ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ክልተ ዕዱማት ኣለውኒ። መርሃዊት ገብረሂወት ካብ ኣሜሪካ፣ ኣሸብር ሃብተገርግሽ ድማ ካብ ካናዳ ኮይኖም ንሎማዓንቲ እንዘራረበሉ ዛዕባ ኣብ ኤርትራ ንነዊሕ ዓመታት ብቡዳ ወይ ብጠበብቲ ተባሂሎም ክግለጹ፣ ክንጸሉ፣ ዝተፈላለየ ወጽዓ ክወርዶም ዝጸንሑ ኣካላት ሕብረተሰብ ኮይኖም፣ ንሶም ቅድሚ ሕጂ ቅድሚ ዓመት ኣቢልና እውን ምስ ከምኦም ዝበሉ ሰባት ቃለ መጠየቕ ምክያድና ይፍለጥ። ድሕሪ እቲ ዝገበርናዮ ቃለ መጠየቕ ሕጂ ኸ ኣብ ምንታይ ኩነታት ይርከቡ ኣለዉ? እንታይ ምዕባለታት ኣሎ? እንታይ ዓይነት ንጥፈታት ክሰርሑ ጸኒሖም ኣለዉ? ካብ ህዝቢ ኸ ከመይ ዓይነት ግብረ መልሲ ክረኽቡ ወይ ከዓ ከስተኣናግዱ ጸኒሖም ኣለዉ ንዝብል፣ ነቲ ዝነበረ ፍጻሜታት፣ ነቲ ዝነበረ ተበግሶታት ኣብ ከመይ ደረጃ ከም ዘብጽሕዎ ንምዕላል ምሳይ ዓዲመዮም ኣለኹ። ክልቴኹም ዕዱማተይ፣ ዕድመይ ኣኸቢርኩም ብምምጻእኩም ኣመስግነኩም። ንድሕረ ባይታ ዝምልከት መርሃዊት ብኣኺ ክንጅምር እሞ፣ ኣብ ኤርትራ ከለኺ ኣበይ ነይርኪ? እንታይ እንታይ ነይሩ ተመክሮታት ናትኪ ወይ ናይ ስድራኺ ወይ ናይ ቤተሰብኪ ትዝክርዮ? ብሕጽር ዝበለ ክትነግርኒ እሞ ድሓር ናብ ዕላልና ክንኣቱ። ኦኬ። ንሕና እውን የቐንየልና። Thank you. Thank you. ሽሻይ ሓውና ስለቲ ዝሃብካና ዕድል መጀመርታ ከመስግን ይፈቱ። ቀጺለ ስመይ መርሃዊት በርሂኡ ገብረሂወት ይበሃል። መበቆል ዓደይ በረዓንዲ ጫዕሎ ሃዳዲም እዩ። ዝዓበኽሉ ካብ መባእታ ትምህርቲ ቤት ክሳብ ካልኣይ ደረጃ ኣብ ከተማ ዓዲ ቀይሕ እዩ። ብድሕሪኡ ናይ ሃይ ስኩል ትምህርተይ ወዲኤ 2016 ኣባል 20 ዙርያ ኮይነ ናብ ሳዋ ወሪደ ማለት እዩ። ብድሕሪኡ ካብ ሳዋ ድሕሪ ምምላሰይ ከዓ ከም ኩሉ ሰብ 2009 ካብ ኤርትራ ወፂኤ ማለት እዩ። ጽቡቕ። ነዚ ይመስል። ኣብኣ ከለኺ ብሰንክቲ ናትኪ ወይ ናይ ስድራ ቤትኪ በቲ ዝጽውዕዎ ክትጽውዑ ከለኹም ወይ ብኸምኡ ተፈሊጥኩም ክትዓብዩ ከለኹም፣ ስድራ ቤትኩም ክነብሩ ከለዉ፣ ኩልኹም ብሓፈሻ ክትነብሩ ከለኹም እንታይ ነይሩ ዘጓነፈኪ? ኣወንታዊ ክኸውን ይኽእል፣ ኣሉታዊ ክኸውን ይኽእል፣ ጎንፂ ክኸውን ይኽእል፣ ብዘረባ መልክዕ ክኸውን ይኽእል። ዘጓነፈኩም ወይ ዘጓነፈኪ ወይ ዘጓነፈኩም ብሓፈሽኡ እንታይ ትዝክሪ ንስኺ? ያ፣ ብርግጽ ኣብ ውልቂ ኣብ ነፍሰይ ይኹን ከምኡ እውን ኣብ ስድራ ቤተይ፣ ኣቦይ ኣደይ ከምኡ እውን ናይ ቀረባ ቤተሰብ ማለት እዩ፣ ኣብ ኣካል ንዓይ ኣየጋጠመንን፣ ግን ኣዝዮም ብዙሓት ነገራት ትዕዘብ ኢኻ ኣብ ከባቢኻ፣ ወይ እውን ንኻልኦት ሰባት ክበሃሉ ከለዉ ኣነ ኢንቨሎፕ ዝኾንኩሎም ነገራት እውን ነይሮም እዮም ማለት እዩ። ከም ኤግዛምፕል ኣብ ዓዲ ቀይሕ ኣብ 2004 ክሳብ ዳርጋ 2005 6 ዝቐጸለ ናይ ብዙሓት መንእሰያት ባእሲ ብሰንኪ ዝዓሌት ዝነበሮ ኣነ ኣብኡ ነይረ ኣብቲ ጉዳይ ማለት እዩ። ቅድሚ ሕጂ እውን ብዙሓት ኣሕዋትና ጠቒሶሞ እዮም፣ ግን ደሓን ኣሕፅር ኣቢለ እታ ዝነበረት ኩነታት ክገልፃ ክፍትን እየ ማለት እዩ። ሽዑ እንታይ እዩ ነይሩ? ኣብ ትምህርቲ እዩ፣ ታሽዓይ ክፍሊ ኣብ ምዝዛምና ከባቢ እዩ ነይሩ። ኣነ እቲ ጉዳይ እንታይ ተባሂሉሎ ኣይፈለጥኩን። ንሰለስተ ኣሕዋትና ማለት እዩ ብሓሳብ እንዳኸዱ ከለዉ፣ ኣንቱም ቡዳታት ጠበብቲ በላዕቲ ሰብ እንዳበሉ እንጉ እንዳበሉ ደድሕርኦም ይስዕብዎም ነይሮም። ከምኣቶም ተምሃሮ ማለት እዩ። ኣነ ከዓ ነዚ ጉዳይ እዚ ኣይፈለጥኩን። ኣብ ትምህርቲ ቤት ኣብ ዝኣትወሉ ሰዓት ይለኽፉኒ ማለት እዩ ዝተወሰኑ ወዳት። ሕጂ እቲ ምልኻፍ ያው ናይ ንእስነት ነገር ይመስለካ፣ ኦ፣ ገለ ዝዓይነቱ እዩ ነይሩ መጀመርታ። ብድሕሪኡ ፋይናሊ the second day, third day ክኸውን ከሎ መፂኡ ሓደ ብድሕረይ ማለት እዩ። እቲ ኣስማት ምጥቃስ ደሓን ንግዚኡ ዘድሊ ኮይኑ ይተሰምዐንን፣ ምኽንያቱ ዋላ እቶም ሰባት ሕጂ ካልእ ሰባት ኮይኖም ኣለዉ። ንግዚኡ እቲ ስማት ክዕቀብ ደልየ እየ ማለት እዩ። መፂኡ ብድሕረይ፣ ሄይ፣ እስኽሲ ኣንቲ ንኣሕዋትኪ ከም ጨው ዝኣተወ ማይ ክነሕቅቐኩም ኢና በልዮም፣ እስኺ ከዓ ምስኦም ክትሓቂ ኢኺ ኢልኒ ማለት እዩ። ሕጂ ንምንታይ እዩ ከምኡ ዝብለኒ ዘሎ? ኦረዲ ንሰለስተ ሰባት ተፀሪፎም ካብቶም ቤተሰብ ናህና ማለት እዩ። እቶም ካልኦት ቤተሰብ ከዓ ዓገብ ክብሉ ጀሚሮም ኣለዉ። ኣነ ግን ጋሻ እየ ነይረ ነቲ ጉዳይ ማለት እዩ። ሽዑ ክላስ ኣቲና፣ ወዲ ክላሰይ ነይሩ፣ ደቂ ደቂ ለፋይ እዮም መብዛሕትኦም፣ ደቂ ለፋይ ዝበሃል ዓዲ ወዲ ክላሰይ ነይሩ። ኣብ ክላስ ይለኻፈኒ ማለት እዩ። ይሃርመኒ ብድሕረይ ኮይኑ ገለ ወዲ ክላሰይ ነይሩ። ያው ተባኢስና ክልቴና። ኣጋጣሚ ኮይኑ እቲ ቆልዓ በፍንጩን ብኣፉን ደም ይወፅእ ማለት እዩ። ያው ምስ ተሃራረምና። ሕጂ ኣነ ከዓ ደሓን ኣለኹ ኢለ ተፈዲሰ ተሃራሪምና ንገዛይ ክኸይድ ከለኹ ብምሉእ እቲ መንእሰይ ኣሎ ዝበሃል ኣይ ቲንክ ወፂኡ መጨረሻ ድዩ ነጊርዎም ድዩ ጥራሕ ዝፈልጥ ኣብቲ እንዳኸድኩ ኣነ ማለት እዩ ባእሲ ተገይሩ ማለት እዩ። እቲ ቆልዓ እዩ መፂኡ እስኺ ዲኺ ንዓይ ትሃርምኒ ኢሉ ባእሲ ጀሚሩኒ ማለት እዩ። ዝተተሓሓዝና ዓበይቲ ኣወዳት እዮም፣ ዕድመና እውን ኣይኮኑን፣ ኣጉባዝ መፂኦም፣ ንኩልና ክስታይ ገይሮምና እቲ ባእሲ ኮይኑ ማለት እዩ። ድሕሪኡ ምስቲ ቆልዓ ተተሓሒዝና፣ ናተይ ቤተሰብ እውን ኣብኡ ስለ ዝነበሩ ብጣዕሚ ዘፍርሕ ነገራት ነይሩ ሽዑ እቲ ባእሲ ማለት እዩ። ካብቲ ቤት ትምህርቲ ሽዑ ፅቡቅ ዝረኣኽዎ ነገር ቀልጢፎም እዮም እቶም መምሃራን ስጉምቲ ወሲዶም ማለት እዩ። እቶም መምሃራን ሽዑ ቀልጢፎም እዮም ስጉምቲ ወሲዶሞ ማለት እዩ። መፂኦም እቲ ነገራት ዛሒሎም፣ ፖሊስ እውን ኣይደንጎየን መፂኡ። እዚ ነገር ኣይሃደአን ብኡ ወፂኦም ንበረኻ ተሃራሪሞም ተፋጋጊኦም፣ ከምቲ ቅድሚ ሕጂ ግርማይ ሓውና ዝገለፆ፣ ግርማይ ዋሕሶም ማለት እዩ፣ ወዲ ዓዶም እዩ ንዕኦም። ኣብ ክንደይ ደም ምፍሳስ ተበፂሑ፣ እቲ ጉዳይ ከይነውሐና ማለት እዩ። ነይሮም ሕድሕድ ሰባት ኩሎም ናህና ቤተሰብ ተኣሲሮም፣ ንሳቶም ተኣሲሮም፣ ብጣዕሚ ንነዊሕ ግዜ ቤት ፍርዲ እቲ ጉዳይ ቀፂሉ። ኣብቲ ቤት ፍርዲ ብዝኸድሉ ግዜ እውን ብዙሕ መዝረታት ነይሩ። ኣብቲ ቤት ፍርዲ ኣብቲ ክትምስክር ኣብ ዝኸድካሉ እውን በቃ ካይንድ ኦፍ ፍርሓት ዘለዎም ፖሊስ ትርኢ፣ ምስክር ኮይንና ኣብ ዝኸድናሉ ሰዓት እውን ማለት እዩ። ሕጂ እዚ ይመስል ነይሩ እቲ ብኣካል ኣነ ዘጋጠመኒ። ካልኣይ ገብርኤል ትበሃል ሓፍትና ነይራ ከዓ ብከምኡ ተሃሪማ ኣብ ዓዲ ቀይሕ ኣብ እንዳ ቤተሰብ ደቂሳ ብዓይነይ ርእየያ ማለት እዩ። ጓል ንዑልተያ እሳ ከዓ ክሳብ ምብላዕ ምስታይ ክሳብ ትስእን ርእሳ ተሃሪማ ክልቲኡ ኣእዳዋ ክትበልዕ ኣይትኽእል፣ ክዳና ክትሓፅብ ኣይትኽእል፣ ብጣዕሚ ብዙሕ ስቃይ ዘሕለፈት ጓል ከዓ ብዓይነይ ርእየ ማለት እዩ። ናብ ሳዋ ምስ ወረድኪ ኸ 20 ዙር ከም ዝኾንኪ ነጊርክኒ፣ ናብ ሳዋ ምስ ወረድኪ ኸ ዘጓነፈኪ ነይሩ ድዩ ዋላስ ከም ኩሉ ሰብ ብሰላምን ብፅቡቅ ኢኺ ወዲእክዮ? ኣነ ከምቲ ዝበልኩኻ ብውልቀይ ሓቂ ዘረባ ከምዚ ኣጋጢምኒ ይፈልጥን እዩ። ብዙሕ ነገር ኢኻ ትሰምዕ፣ ብጣዕሚ ብዙሕ ነገር ኢኻ ትሰምዕ። ኢቭን ጓል ዓዲ ቀይሕ ነይራ ኣብቲ ናተይ ሓይሊ ማለት እዩ። ንግሆን ምሸትን በቃ ይዓጥንዋ እንዳ ሳልሳይ ኩሉ ዋላ ተሓላፊ ዋላ መራሒ ብርጌድ ዋላ መራሒ ሓይሊ ብሙሉኡ በቃ እንድሕር ደኣ ቡዳ ሒዝዋ ወይ ከዓ ዓይኒ ሰብ እዩ እንድሕር ተባሂሉ እዛ ጓል እዚኣ በቃ ንግስቲ እያ ትኸውን። ኣነ ዝረኣኽዎ ኣብቲ ሓይሊ ናተይ ማለት እዩ። ሕጂ ኣነ ንባዕለይ ኣብቲ ሽዑ ሰዓት ስኒ ሓንቲ ካብተን ብሓኪም ኮንፊርም ተገይሩለይ ንሓለፍተይ ወረቐት ተዋሂቦም ኣብ ገዛ ኮፍ ትበል ዝበልኩ ነይረ ማለት እዩ። ኮፍ ኢለ ንዝተወሰነ ግዜ። ሕጂ ኮፍ ክብል ከለኹ ሽዑ ብዙሕ እየ ትሰምዕ ነይረ። መብዛሕትአን እተን ከምኡ ሕማም ኣለና ዝብላ ዝነበራ ሲ ክቕልዳ እየን ዝውዕላ ነይረን ኣብቲ ገዛ። እቲ ናይ ብሓቂ ዝሓመመ ሰብ ፈርኔሎ ክሰርሕ ይወሃበካ እዩ ሓደ ሓደ ግዜ፣ ብጣዕሚ እንድሕር ተኻኢልካ ገለ ይፍቀደልካ ብሓካይም። እሱ ገይረን ኣብኡ ክፃወታ ይውዕላ ነይረን። ከም መቐለዲ ዝጥቀማሉ ዝነበራ ሰባት እውን ነይረን እየን። እታ ጓል ሽዑ ግዜ ሓሚመ ትብል ዝነበረት ከማን ጓል ዓዲ ቀይሕ እያ ትዝክሮ ትኸውን፣ ምክንያቱ ንሳ ጥራሕ እያ ነይራ ኣብቲ ሓይሊ ምሳይ ጓል ዓዲ ቀይሕ። ብጣዕሚ ከምዚታት ከዓ ትርኢ ኢኻ ማለት እዩ። ትዕጠን በቃ ሒሕ ኢላ ትወድቕ ትትስእ ገለመለ ነይራ። ግን ማንም ሰብ ፀዊዓ ኣነ ካብ ዝፈልጦ ሰብ ከለይላ ኣይሰማዕኹን። እቲ ሓደ ለይቲ እሳ ዝሓመመትሉ እውን ኣነ ኣጋጣሚ ኣብ ሕክምና እየ ነይረ ማለት እዩ። ያው ኡይ ክትብል ግን እሰምዓ ነይረ፣ ክቕጥቅጥዋ እንዳ ሳልሳይ ለይቲ ምድሪ ተሲኣ ኩላ ሓይሊ ተፀዊዓ ትኸይድ ገለ ከምዚታት ብጣዕሚ ብዙሕ ኢኻ ትርኢ ማለት እዩ። ፅቡቅ ሕራይ። ያ የቐኒየለይ። ኣሸብር ናባኻ ክመፅእ እየ። ንስኻ ኸ ከመይ ነይሩ? ካብ ብውልቂ ንዓኻ ካብ ዝጓንፈካ ንስድራ ቤት ንቤተሰብ ካብ ዘጓነፎም ትዕዝብትኻ ክትገልጸለይ እሞ ሽዑ ናብቲ ወታደራዊ ህይወት እውን ክትሰግር ኢኻ ከም ዝነበርካ እውን ስለ ዝፈልጥ፣ ድሕሪኡ ናብ እስራኤል እውን ክንሰግር ኢና፣ እስራኤል እውን ስለ ዝነበርና ብሓንሳብ ማለት እዩ። ሶ በቲ ናይ ኤርትራ ካብ ውልቅኻ ስድራ ቤት ቤተሰብ ጀሚርካ ክትነግረኒ ተመክሮኻን ትዕዝብትኻን። Thank you። መጀመርያ የቐንየለይ ክብል ደሊ ብስመይን ብስም እዚ ውፁዕ ህዝቢ እንዳተበደለ ዝነብር ዘሎ ብተነፅሎ ዘለዎ ህዝቢ ብምሉእ እቲ ሰብ ጥበብ ብስሞምን ብስመይን ንሬድዮ ኤረናን ከምኡውን ንሽሻይ ገብረሃንስን የቐንየለይ ክብል ደሊ፣ ምስጋናይ እውን ክህብ ደሊ በቲ ሓደ ወገን። ደጋጊምካ እውን ነዚ ዕድል እዚ ትበና ክሳብ ዝሃለኻ ኣካል ናይቲ ወፅዓ ብኢንዳይሬክት ክንሪኦ ከለና ኣካል ናይቲ ወፅዓ ኢኻ እውን፣ ዋላ ዝያዳ ኣነ ተወፅዓ ይኹን ንስኻ እውን ኣካል ናይቲ ወፅዓ ስለ ዝኾንካ ኦረዲ ንስኻ እውን ነቲ ናህና ወፅዓን ነቲ ናትካ ወፅዓን ንምቕንጣጥ ትቃለስ ዘለኻ ምስጋና ይግባእካ እዩ። ካብኡ ቀፂለ ስመይ ኣሸብር ሃብተገርግስ ዝበሃል፣ ኣብ ሰጣሕ መረታ ሰበነ ወረዳ ሰገነይቲ ኣከለጉዛይ እየ ተወሊደ ዓብየ። ኣብኡ እውን መባእታ ትምህርቲ ተማሂረ፣ ኣብ ዓዲ ቀይሕ ከዓ ናይ ሃይ ስኩል ደረጃ ናይ ሃይ ስኩል ወዲኤ ማለት እዩ። ድሕሩ ከም ኩሉ ኤርትራዊ ከዓ ኣብ 2000 ዓመተ ምህረት 12 ዙርያ ኣብ ኣገልግሎት ከይደ ን9 ዓመት ኣብቲ ኣገልግሎት ኣብ ባርነት ነይረ ማለት እዩ። ንድሕረ ባይታይ ብሕፅር ዝበለ እዚ ዝመስል ኮይኑ እቲ ንዓይ ከምዚ ኩሉ ግዜ ዝብሎ ብናፅነት እየ ዓብየ ሓቂ ንምዝራብ፣ ከምኡ ጥራይ ዘይኮነ እቲ ኣነ ክዓቢ ከለኹ ኣብቲ ከባቢ ግዜ ገድሊ ስለ ዝነበረ ብፍላይ እቲ ናይ ንእስነት ግዜ እቲ ናይ እቶም ተጋደልቲ ድማ ሽዑ ቁሩብ ነቲ ሰብ ንምጉስጓስ ስፔሻሊ ኣብቲ ናትና ሕብረተሰብ ዝነበረ ኣመለኻኽታ ቁሩብ ኣትር ኣቢሎሞ ስለ ዝነበሩ ኣይነበረን። ብግልፂ ሲ ኣይነበረን ዘይኮንኩስ እቲ ንዓይ ኣብ ቅድመኻ መፂኦም ከምቲ ስድራታትና ኣቦታትና ዘሕለፍዎ እንዳኸተሩ ንብረቶም እንዳቃፀሉ ገለ ዘሕለፍዎ ኣይነበረን ማለት እዩ። ብዘይ ብኡ ድማ ኣደይ ቁሩብ ኣብቲ ናይ ሓፋሽ ውድባትን ብድሆ ሽማግለን ስለ ዝነበረት ቁሩብ ተፈራሒት ነይራ፣ ስልጣን ነይርዋ ማለት እዩ። ብቲ እዋንቲ ካልእ እቲ ሲቹዌሽን ናታ ድማ ንሳ ድማ ናፅነት ዝሃበት ስለ ዝነበረት ንከምዚኦም ዓይነት ጉዳያት ኣይፈለጥኩን እየ ዓብየ ክሳብ ወዲ 16 ዓመት ዝኸውን ሲ ከም ኩሉ ሰብ ኮንፊደንስ ነይርኒ ማለት እዩ። ሕጂ ዋላ እንተነበረ የስተብህልሉ ኣይነበርኩን ከም ንዕኦም እዩ ዝመስለኒ። ሕጂ እንተደይፈሊጥካዮ ማዕረ እቲ ንዓኻ ዝንፅለካ ኢኻ ትምጉተሉ፣ ምስ ፈለጥካዮ ኢኻ ተነፅሎ ዝመፀካ፣ ባዕልኻ እውን ኮንፊደንስ ከናጥፋኻዮ ስለ ትኸይድ ማለት እዩ። እቲ ኣነ ከፈልጠሉ ካብ ጀመርኩ ከባቢ ወዲ 16 ዓመት ኣቢለ ዓዲ ቀይሕ ናይ ሻድሻይ ክፍሊ ትምህርቲ ክመሃር ምስ መፃኹ ኣብ ሓደ ቤት ትምህርቲ እቲ መምህር ከምኡ ከም ዘለዎም ዝፈለጥኩሉ እንታይ ትፈልጡ ኢሉ ክሓትት ኢሉ ማለት ናይ ባህላዊ ሕክምናስ ትፈልጥዎ እንታይ ኣሎ ኢሉ ሓቲቱ ማለት እዩ። ሕጂ ብዚኣ እየ ዝሰምዓ ነታ ፈውሲ ጠቢብ፣ ቡዳ፣ ሓርድ ደርሆ፣ ጎማ ምዕጣን ገለ ዝብል ብዙሕ ኣምፂኦም ኖ። ሕጂ ሾክ ኮይነ ኣነ እቲ ጠቢብ ዝብል ፈልጦ እየ ናተይ ዓሌት ምዃኑ ኣለኒ ሂንት ባት እንታይ ኢላ ሓርድ ደርሆ ኢልካ እዚ ሰንቢደ ኖ። ሕጂ ንሱ ከዓ ስሒቑ እቲ መምህር ናይ ከምዚ ናይ ስነ ጥበብ ገለ እዩ ነይሩ፣ ስሒቑ እዚ የለን ገለ ኢልዎም ኣሚቸ እዩ። ድሕሩ ከምኡታት ሰምዕ ጀመርኩ። ምስ ሓብተይ ምስ ኣዕለልኩ ከዓ ንሳ ከዓ ትዕልለኒ ማለት እዩ። ሓንቲ ላ መሓዛይሲ ለይቲ ለይቲ ብዓድናስ ለይቲ ለይቲ ዝብኢ ዝቕየሩ ቀትሪ ቀትሪ ግን ሰብ ዝኾኑ እንተሃሪምካዮም ከምዚ ዝኾኑ ኣብ ሓሙኽሽቲ ጠንቃላ ይብሉ እዮም ገለ ኢላስ ኢላትኒ ስሒቐ። ሕጂ ካብዚ ዝመፅእ ናተይ ፍልጠት ማለት እዩ። ድሕሩ ንዓዲ ከይደ ምስ ኣደይ ምስ ኣዕለልኩ ድማ እቲ ታሪክ ናይ ዓዲ ገለ ክትነግረኒ ጀሚራ። ሞስትሊ ግን ኣነ እቲ ንዓይ ዘቐንዝወኒ እንታይ እዩ ብኣካል ኣብ ህይወተይ ብውልቂ ከመሸብር ኣይበፅሓንን፣ ኣይተኸተርኩን፣ ኣይተፀረፉንን። ኣነ ልዕልኦም ከዓ ኮይነ ከዓ ኣብቲ ኩሉ እየ ዝዋሳእ፣ ግን እቲ ሕብረተሰብ ዝረኽቦ ተነፅሎ ይፈልጥ እየ ማለት እዩ። ስፔሻሊ ምስ ዓበኹ ክንዲ ሰብ ምስ ኮንኩ ኣብቲ መርዓ ሓደ ሓደ ግዜ ውሕድ ስለ ትብል ብቤተሰብ ፀቕጢ ይገብሩ፣ ይርብሹኻ። እቲ መርዓ ናይ ሓጎስ መዓልትኻ መፂኦም ዕግርግር ይገብሩ። ገለገለ ንስኻ ብሓፈሻዊ ክትረኽቦ ዝነበረካ ዘይክትረክብ ምስ ከኣልካ እቲ ናትካ ውሕደት እቲ ናትካ ሽግር እንዳፈለጥካዮ ምስ ከድካ ስትረስ ይገብረልካ እዩ። ተነፅሎ ዓቢ ተነፅሎ ማለት እዩ። ካብዚ እዩ ዝብገስ። ብውልቂ ከመሸብር ግን ኣብ ቅድመይ መፅዩ እስኻ እታ ቡዳ ንስኻ እታ ጠቢብ ኢሉ ዝኸተረኒ ሰብ ኣይነበረን። ብኣካል እውን ዝፈልጦም ሰባት ከምኡ ዝተኸተሉ ኣይነበሩ። ግን እቲ ታሪክ ዝብለካ ዘለኹ፣ እዚ መርሃዊ ትብሎ ዘላ ናተይ ይትንክፈኒ፣ ይፈልጦ እየ፣ ኣሕዋተይ እዮም፣ እቶም ቤተሰብ ናተይ ናይ ቀረባ እዮም። ኣብ መርዓኒ ዘጋጠመ ሽግር ኣብዚ ቀረባ እዋን ነይሩ፣ ከምኡ ኣብ ሰርዐ ዘጋጠመ ኣብዚ ቀረባ እዋን ነይሩ። እዚ ኩሉ ክሰምዖ ከለካ ግን እንዳተሸገርካ ኢኻ። ሕጂ ኣብ ዓዲ ቀይሕ ከምኡ ዘበሳጭዎም ተምሃሮ ነይሮም። እዚኦም ኩሎም ክሰምዖም ከለካ ናትካ እዮም ኖ። ሕጂ ኣካል ናይቶም ኣብቲ ዓዲ ቀይሕ ዝበሳጨው ነበሩ ንእሽተይ ሓወይ እውን ነይሩ። ኣብ ሰገነይቲ ምስ ቀየረ ብደቂ ኣምሓራ ከቲሮም ሃሪሞሞ። እዚ ኩሉ ክሰምዖ ከለካ ነርቪስ ትኸውን ማለት ትሓርቕ። ስለምንታይ እዩ እዚ ሕብረተሰብ ከምዚ ትፈልጥ? ኣብዚ ደገ መፃና ድማ ዝያዳ ሕጂ ስፔሻል ድማ እዚ ጉዳይ ምስ ጀመርናዮ ከዓ ናብ ደገ ከይበፃሕና ከለና ኣሸብር ንእሽተይ ክኸልፈካ፣ ናብ ደገ ከይበፃሕና ከለና እዚ ሓፈሻዊ እስኻ ክትርዳእካ ምስ ጀመረ ተሰሚዑካ ከም ዘሎ ትነግረኒ ኣለኻ። ኣብ ቤተሰብ ከ ዝወረደ ነይሩ ድዩ? ብዘይካ እቲ ኣብ መርዓ ዝገለፅካዮ ብጎነፅ ክኸውን ይኽእል፣ ብፀርፊ ክኸውን ይኽእል፣ ዋላ ኣብ ስድራ ቤት እንተዘይወረደ ኣብ ቤተሰብኩም ዝወረደ ኣሎ ዶ ከም ተመክሮ ክትገልፆ ትኽእል? ያ፣ ቀደም ሕጂ ናይ 50 60 ዓመት ዝገበረ፣ ብድሕሪኡ ናብዚ ቀረባ እዋን እውን ናብዚ ኣገልግሎት ምስ ከድና ንሓደ ሓወቦና ዝብፅሓና ኣብቲ በረኻ ናውቱ ናቱ ናይ ናውቲ ማሕረስ ከርኪሮም ቆሪፆሞ ማለት እዩ። ከምዚ ንምብልሻ ማለት እዩ። ኣነ እውን ናይ ድሕር ኣብ ድሓር ሰማዕኮ ዳሉ እምበር ንሳ ኣብ ዓዲ ከለዉ ከሊዐ ነይረ። ድሕሩ ሰማዕኮ እውን እንታይ ነይሩ፣ ነታ ጓል እውን ከይዶም ኣብ ገዛ ከም ዘፈራርሕዋ ሰሚዐ ነይረ ማለት እየ። ብሓፈሽኡ ክሪኦ ከለኹ ቅድሚ 50 ዓመት ግን ናይ እንዳባሓጎይ ሓደ ግራት ሙሉእ መስከረም ዮሃንስ መዓልቲ ማለት እዩ፣ ሸወተ ዕፉን ሰብ ጓይላ እንዳተፃወተ ከሎ ሆየ እንዳበለ ከሎ ነቲ ግራት እንዳባሓጎይ ሓደ ፍርቂ ሄክታር ክኸውን ክንብሎ ንኽእል ወይ ናይ ፀማድ ክኸውን ይኽእል ዕፉን ኣብ መሬት ዘፍ ኣቢሎሞ ማለት እዩ። ኣብ መሬት ዘፍ ኢሉ ሓንቲ ዕፉን ጥራይ ተሪፋ ትብሎ ዓባይ፣ ካብኣተን ካብቲ ኩሉ ገዛ ግራት ሙሉስ ሓንቲ ጥራይ ተሪፋ። እቲ ገዛ ድማ ብሰንኪ እቲ ናይቲ ዕፉን ንላዕሊ ዝወፀ ማይ ቀላይ ኮይኑ እቲ ግራሲ መስከረም ስለ ዝነበረ እቲ ዕፉን ድማ ይስሕብ ስለ ዝነበረ እቲ በቲ ሰራውሩ ዛዕዛዕ ኢሉ ናብ መሬት ምስ ወረደ ናብ ማይ ተቐይሩ እቲ ግራት ትብል ማለት። ሕጂ እዚ ንዓመታት እውን መጒቶምሉ እዮም። ኣብ ኤርትራ ሙሉእ ከዓ እቲ ዕፉን ተሰኪሙ ከይዱ እንዳ ማርያም ኣስመራ ክሳብ በፂሑ ናብ ኩለን ከተማታት ኤርትራ ይሄ በሉና ኢሉ ከም ተዘርግሐ ብዚ ብታሪክ ንፈልጦ እዩ ማለት እዩ። ሓወቦይ እውን ተኸቲሩ ብዙሕ ከም ተሃርመ፣ ኣባሓጎይ ከም ተኸተሩ፣ እዚ ብዙሕ ታሪክ ኣሎ። ኣቀዲምና ገሊፅናዮ ስለ ዘለና ኣሰልቸወ ንኸይከውን ንሰማዒ። ብሓፈሽኡ ግን እዚ ድሕሪ እቲ ህዝባዊ ግንባር ናብቲ ከባቢ ምምፃእ ኣይነበረናን፣ መሰላት ኣይነበረን ኣብቲ ዓዲ። ዋላ ሓለዎ ክትከውን መሬት ዘርዓይ ክትከውን ሲ መሰላት ኣይነበረን። ክሳብ 80 ዓመተ ምህረት ኣቢሉ መሰላት ኣይነበሮምን። ብዘይካ እቲ ቀጥቂጦም ኣብቲ መሬት ሓሪሶም ከም ህዝቦም ዝበልዕዎ ቀጢጦም ከዓ ካብ በረኻ ዘምፅዎ ኣብቲ መሰል ናይቲ ዓዲ መሰላት ኣይነበሮምን። ክሳብ 80 ዓመተ ምህረት ድሕሩ ቅድሙ 78 ገለ ኣቢሉ። ብድሕሩ ግን ንሶምን መጊቶም ኣብቲ ከባቢ ዝነበሩ ክፍሊ ህዝቢ ብምትሕብባር ኩሉ መሰላት ናይቲ ዓዲ ከም ሰብ ከም ዝምልከቶም ተገይሩ ክዋስኡ ጀሚሮም። ስለዚ ዓበይቲ ሽግራት እዩ ነይርዎም፣ ይኸትርዎም ነይሮም ኣብ መገዲ። ደቂ ዓዲ ይኮኑ ዝብልዎምን ነይሩ። ኣብ ግዜ ጥልያን ደቂ ዓዲ ይኮኑ ክወፅሉና ኣለዎም ኢሎም፣ ግን መሬታ ሙሉእ ስለ ዝመስከረ ደቂ ዓዲ ምኳንና ክሳብ ምስ ማዕረብኦም ከም ንነብር ስለ ዝመስከረ ግን ኣብ መወዳእታ ክረትዑ ይከኣሉ ማለት እዩ። ብከምዚስ ኣዝዩ ዓበይቲ ሽግራት ናይቲ ከባቢ ህዝቢ። ሕጂ ኣነ ብዛዕባ ሰጣሕ ጥራይ ይዛረብ ኣለኹ፣ ግን ነብሲ ወከፍ ዓዲ ከምኡ ዓይነት ታሪክ ኣለዎ ማለት እዩ። ተመሳሳሊ ታሪክ ዝሓለፈቶ ኣሎ ክብል ይደሊ። ያ፣ ኣብታ ናይ መውስቦ ወይ ኣብ መርዓ ከምዚ ዝተፈላለየ ሽግር ከም ዘጓንፍ ዝነበረ ክትገልጽ ሰሚዐካ እሞኒ፣ እቲ ናይ መውስቦ ከም ኩሉ ሰብ ምስ ደስ ዝበለኩም ወይ ምስ ደስ ዝበሎም ክዋሰቡ ወይ ክዋሰባ ይኽእላ ነይረን ዶ? እንድሕር ተዋሲበን ከ ብፍላጥ ኮነ ብዘይፍላጥ ወይ እንድሕር ወሊደን ወይ እንድሕር ወሊዶም ከ እንታይ ነይሩ እቲ ዝወርድ ግብረ መልሲ? ያ፣ ኣዝዩ ከቢድ እንድዩ። እቲ ሓደ እቲ መውስቦ፣ ንሕና ሓቂ ንምዝራብ ብገለ እንድሕር ደኣ ተዋሲባ ናባና ኣትያ ብፍሪደም እያ ትነብር ኣብኡ። ተረዲኻኒ? ንሕና ካብኣቶም ጓልና ናብኣቶም እንተኸይዳ ግን ተነፅሎ እዩ ዝወርድ። ተረዲኻኒ? ኣይኮነን ብጀነራል እናነፀሉና ሲ ሓንቲ ጓልና ኣብ ማእከሎም ተኣትያ ክትነብር ኣይትኽእል። ንሶም እውን ነቲ ዓሌት ወላ ይንፅሎ ነቲ ከምኡ ዝገብር። ሕቶም ስድራ ናባና መፂኦም መውስቦ ክሓቱ ይክእሉ እዮም። ብዕርክነት ክትራኸብ ትኽእል እያ። ንስኻ ተምፅኣ ጓል ምሳኻ ክትነብር ከም ትኽእል ኣለዋ ኣብነታት ብዙሓት ኣለዋ። ንኤፍሬም ኣዲኡ ናህና ቤተሰብ ኣይኮነትን፣ ግን ብፍሪደም እያ ትነብር። ከማና እውን ትጣበቀሉ ማለት ኣለዋ። ብዙሓት ኣባና ኣትየን ብፍሪደም ዝምጉታ ብፍሪደም ከዓ ዝነብራ ማለት እዩ። ኣዋልድና ናብኡ ከይደን ክነብራ ግን ኣይክእላን እየን። ንሶም እውን ኣየፍቅዱን እዮም ንደቆም ናባና መፂኦም ክሳይ ክገብሩ ማለት እዩ። ንሕና እውን ምስኦም ክንዋሰብ ኣየፍቅዱን እዮም። ብከምዚ ኣጋጣሚታት ንዝፍጠር ኣጋጣሚ ግን ንሕና እውን እኮ እንታይ ንብል ኢና፣ ናትካ ከተምፅእ ኢኻ ትብል። ምክንያቱ ንዓኻ ትመስል ተኸባቢርካ ትነብር ገለ ኢልካ ሓሲብካ ኣይንሽገር ኢና። ብመውስቦ ሓቂ ንምዝራብ ዋላ ራብዓይቲ ሓምሻይ እንድሕር በፂሓ ከምቲ ናይ ክርስትና ዝብሎ ኣብቲ ከባቢ ዘሎ ሻብዓይ ወለዶ ኣይንብፃሓዮ፣ ሓምሻይ ወለዶ ሻድሻይ ወለዶ ተበፂሕካ ትማርዖ ማለት ፀገም የብልካን። ንሱ ይኮነ እቲ ሽግር። እቲ ሽግር ግን ከም ሰብ ንስኻ ንዕኦም ኢኻ ትመስል፣ ብሕብሪ፣ ብመልክዕ፣ ብባህላ፣ ብኩሉ ነገርካ ሲ ሓደ ኣካል ኢኻ፣ ክርስትያን ኢኻ ክትብል ምስኦም። እቲ ዝህቡኻ ናይ ክርስትያን መሰል ከም ኩሉ ሰብ ግን ኣየፍቅዱልካን ማለት እዩ። ንስኻ ድሩት ኢኻ ትኾን ኣብቶም ናትካ። እንተ ርሑቅ ከድካ፣ እንተ ሰራየ ከድካ፣ እንተ ኮሎግዛይ ኣብ ማእኸር ካብ ስመጃና ከድካ ዲኻ ካብ መሬትካ ክተምፅእ፣ ኣብ ቀረባኻ እንዳሃለዋ ከሎ ዋላ ንርሑቅ ከድካ ተምፅእ ማለት እዩ። ንዓኻ ዝመስል እዚኦም እዮም እቶም ሽግራት። ካልእ ኣብቲ ዝበዝሕ ኣነ ክሪኦ ከለኹ ኣብ ጉዳያት ቁሩብ ንዓይ እውን ዘሕርቀኒ ዝነበረ ኣብ ነፍሲ ወከፍ ንገብሮ መርዓታት ራብሻ ይገብሩልና ነይሮም። እቲ መርዓ ሕጂ ንስኻ ጉዳይካ ፅቡቅ ክሓልፍ ኢኻ ትደሊ፣ ብሰላም ክሰግር ኢኻ ትደሊ፣ ግን እንተ ናይ ዋሕዲ ምልክት እንተ ባህ ንባህ ይበሎ ዕግርግር ይፍጠር፣ መንጎ እቲ መርዓ ሽግር ይፍጠር። እዚኦም እውን ነይሮም ቀፃሊ ኣብ ዝበዝሑ ግዜ መርዓታት ዝረኣኽዎም ዘሕርቁንን ዘሸግሩንን ወይ ካብ ቁፅፅረይ ንላዕሊ ዝገብሮ ሕርቃነይ እውን ነይሮም ክብል ይደሊ ማለት እዩ። ሕጂ እዚኦም ብኣፍልጦ ድዮም ዝገብርዎም ነይሮም፣ ንዓይ ግን ብኸምኡ ይስማዓኒ። ካብቲ ተነፅሎ ሞስትሊ ክሪኦ ከለኹ ድማ ኣብ ዝመፀ መርዓታት ዝተሳተፍኩሉ ከምኡ ዓይነት ሽግር ክሪኦ ከለኹ ሕርቃን ይስማዓኒ ነይሩ። እዚ ክብለካ ግን ኩሎም ኣይኮኑን። ንዓና ደው ኢልና ክንከይድ ዝገብሩ ኣካላት ሕብረተሰብ ከዓ ነይሩ። ሓንቲ ከም ኣብነት ቅድሚ ወደይ ክዕለካ ኣባሓጎይ ክምጉት ከሎ ሃይለ ረዳ ብልዎ ደቂ ዓዲና ኢሉ ክምጉት ከሎ ኣዕሩኽ ነይሮም። ነቶም ቀንዲ ንዓና ዝፃብኡና ኣሕዋቶም ከዓ እቲ ምስ ኣሕዋቶም ምኽር ዝወዓልዎ መፂኦም ከዓ ኣጆኻ ከምዚኣ ክብሉኻ እዮም፣ ከምዚኣ ክብሉኻ እዮም፣ ከምዚኣ ኢሎም ኩሉ መንገዲ ዝሕግዝዎም ደው ኢልና ክንከይድ ዝገበሩ እውን ኣካል ናይቲ ሕብረተሰብ ነይሮም። ሕጂ ኩሉ ይኮነን ዝብድል ዝበዝሕ ነይሩ ክኸውን ይኽእል እዩ። ንሕና ክንህሉ ዝገበሩ ከዓ ኣካላት ነይሮም፣ ምስጋና ዝግብኦም ማለት እዩ። እዚኦም ምናልባት ምስ ግዜ ብስም እናጠቐስካ እውን ዝኽየደሉ ኣጋጣሚ ክመፅእ እዩ። ግን ንምንፃሉ ነቲ እንታይ ይበሃል ምፅላም ጥራይ ዘይኮነ ወይ ከዓ ምምራር ጥራይ ዘይኮነ ምስጋና ዝግብኦም ብዙሓት ኣቦታት ከም ዝነበሩ ከዓ ክምስክር ይደሊ እየ ማለት እዩ። እምበኣር እታ ትቕፅል ሕቶ እንታይ መስለካ መርሃዊት፣ ናባኺ ክመፅእ እየ። እቲ ኣብ ኤርትራ ዝነበረ ተመክሮ ከም ዝገለፅክዮ ኮይኑ ንስደት ምስ ወፃእኺ ኸ፣ ንስደት ምስ ወፃእኺ ማለት ኢትዮጵያ ክኸውን ይኽእል፣ ሱዳን ክኸውን ይኽእል፣ ወይ ከዓ ኣሜሪካ ማለት እዩ። እቲ ተመክሮታት ከመይ ነይሩ? እንድሕር ኣብ ኢትዮጵያ ዘየጓኒፉኪ ክትሰግርዮ ትኽእሊ ኢኺ። ከምኡ እውን እንድሕር ሱዳን ነይርክሞ እንድሕር ኣብኡ ዘየጓኒፉኪ ክትሰግርዮ ትኽእሊ ኢኺ። ኣብ ኣሜሪካ ምስ ኣተኺ ኸ ዘጓነፈኪ ነገር ኣሎ ዶ? ዋላ ሓንቲ የለን። ሓቂ ምዝራብ ከምቲ መጀመርታ ዝበልኩኻ ብውልቀይ ይኹን ኣብ ናይ ቀረባ ቤተሰብ ካብቲ ፋሚሊ ውሽጢ ክሳብ ዛ ሕጂ ዕለት ማለት እዩ። እቶም ኣብ ቤተሰብ ትሪኦም ብማዕረ ዘለዉ ነገራት እንተዘይኮይኑ ክሳብ ዛ ሕጂ ሰዓት ዘጋጠመኒ ነገር የለን። ግን ከም ዕላል ብዙሓት ዕላላት ብጣዕሚ ዘሰንብዱ ዕላላት ትሰምዕ ኢኻ። ሓደ ሓደ ግዜ ዋ how come ኢልካ ኣብ ጥርጣሬታት ክሳብ ትኣቱ በቃ ትኸውን። እቲ ትሰምዖ እቲ ናይቲ ሰብ ማይንድ ሲ ኣብ ዓድና ከለና ብዙሕ ኣፍልጦ ብዛዕባኡ ዘይነበረና ኣብዚ መፂኻ ትሰምዖም ነገራት ብጣዕሚ እዮም ዘፍርሑኻ፣ ብጣዕሚ እዮም ከዓ ዝፈላለዩ። ካብ ነብሲ ወከፍ ዝተፈለየ ሰብ ዝተፈለየ ሓሳብ ትሰምዕ ኢኻ ማለት እዩ። ኣብቲ ንድሕሪት ተመሊሰ ኣብቲ ናይ ዓዲ ዝረኣኽዎ ኣከባቢየይ ዝነበረ ግን ምናልባት ዕድል እንድሕር ሂብካኒ ክልተ ነገራት ኣለዋ ከይጠቐስክወን ክሓልፍ ዘይደሊ ማለት እዩ። ሓንቲ ተመሳሳሊት ምስታ ንሕና ሚድል ስኩል ዝተፈጠረ ማለት እዩ። ልክዕ ከምኡ ነገር ንሓንቲ ሓፍትና ማለት እዩ። ኣብ ገጠር እያ ነይራ ምስ እንዳቦሓጎኣ። ቆልዓ ኣብ ገጠር እያ ትምሃር ነይራ ማለት እዩ። ኣብቲ ገጠር እንዳተምሃረት ከላ ስድራኣ ንዓኣ ኣብ ዓዲ ቀይሕ እዮም ዝነብሩ። ምስ ሓደ መሓዛኣ ተባኢሳ ማለት እዩ። ምስ ሓደ መሓዛኣ ምስ ተባኣሰት ኣውዲቓቶ፣ ወዲ እዩ። ሕጂ እታ ቆልዓ ብተፈጥሮኣ ምሽ ኣለዋ ደቂ ኣንስትዮ ኮይነንስ ዘይግረራ ነገር ከምኡ ዓይነት ተፈጥሮ ነይርዋ እታ ጓል ማለት እዩ። ሕጂ ምስ ኣውደቐቶ ንምንታይ ንሓወይ ኣውዲቅዮ ገለ ተባሂሉ ኣነ ብኡ ዝጀመረ መሲልኒ እያ ትብል እታ ቆልዓ ማለት እዩ። በዚ ምስ ተባኣሱ በቃ ፍሪ ኮይነ ይኸይድ፣ ብዙሕ ከምኡታት ሰሚዐ ይፈልጥን እየ ኢላ። ድሓር ግን ኣንቲ እዚኣ እኮ ወዲኣቶም ዞም ዓድና፣ እዚኣ እኮ በሊዓቶም ዞም ዓድና ይብሉ እንዳሓለፍኩ ኢላ። ኣብቲ ሃገረሰብ እዩ እዚ ሕጂ ሕሰቦ። ሕጂ ሓደ መዓልቲ እንዳ ጠሓኒት፣ ክልተ እንዳ ጠሓኒት እየን ዘለዋ ኣብቲ ዓዲ። ንግዚኡ እቲ ስም ናይቲ ዓዲ ተዓቀብ ድሓን። ባዕሉ እቲ ጉዳይ ዝነበረ ሰብ ስለ ዝፈልጦ፣ ስለ ዝሰምዖ፣ ምስ ግዜ እውን እታ ሓፍትና ባዕላ መፂኣ ብሓደ መዓልቲ እውን ዝውዳእ ኣይኮነን እቲ ታሪክ፣ ክተዕልለና ተስፋ ይገብር። ብድሕሪኡ እንዳ ጠሓኒት እንዳኸደት ከላ ክልተ ኢላቶ፣ ሓደ ጫፍ ናይቲ ዓዲ እዩ፣ እቲ ሓደ ከዓ ኣብቲ ማእከል ዓዲ እዩ፣ ዋላ ኣዊኻ ሰብ ይሰምዓካ ኢላ። ሕጂ ከምዚ ሪጋ ከይበዝሐኒ ኢለስ ናይ ምሸት እየ ከይደ ኢላ። ኣድጊ ሒዛ ምስ ሓዋ፣ ንእሽተይ ሓዋ ካብ ዓዲ ቀይሕ መፅዩ ማለት እዩ። ሕጂ ምስ ከድኩ ኢላ እቲ እንዳ ጠሓኒት ህድሞ ኣለዎ በቲ ፀግዒ ኢላቶ። ሕጂ ኣብቲ እንዳ ጠሓኒት እውን እቶም ዓበይቲ ስድራ ኣይፀንሑንን፣ ከማና ንኣሽቱ ደቆም ተምሃሮ ፀኒሖምን ኢላ። ሪጋ ኣይፀንሐን፣ ነዛ እኽሊ እትው ኣቢለያ፣ ነዛ ኣድጊ ክኣስሮ ኣብቲ ህድሞ ማይ ብጣዕሚ ዝናብ ስለ ዝነበረስ ንዓ ማይ ከይሃርሞ ዝሓወይ ኢለ ከምዚ ጎንበስ ምስ በልኩ ኢላ ተዳልዩ ፀኒሑ ኢላቶ፣ ፀሊም በትሪ ንኣንጎሎ ዝተፀረበ ለጢጡ ለጢጡ ገዲፍኒ ሕቆ ኢላ። ሕቆኣ ሕሰቦ፣ ንእሽተይ እያ እታ ቆልዓ። ሕጂ ሰንቢደ ኢላ። ሕጂ እንታይ ይመፂኒ? እዚኣ በሊዓቶም፣ ዓድና ወዲኣቶም ዝብል ስለ ዝመፀኒ፣ ወዲያው እቲ ጉዳይ ዝተተሓሓዘ ምዃኑ ስለ ዝተረዳእኹ፣ እቲ በትሪ በዚ እንዳዓለበ ንቂድመይ ህድማ ጀሚረ ኢላ። ናይ ሓወይ ኣይሓሰብኩ፣ ናይ ገለ ህድማ ጀሚረ። ብጣዕሚ ይጎይ ስለ ዝነበርኩ ከርኪበኒ ይከኣለን ትወዲ ኢላ። እተን ሰለስተ በትሪ ተፃዒና ሃዲማ ከይዳ ማለት እዩ። ብድሕሪኡ ኡይ እንዳበልኩ፣ ኡይ እንዳበልኩ ሃዲመ ከይደ። እዚ ኩሉ ኣውያት ለካ ኣርባዕተ ሓሙሽተ ገበዝ ደቂ እታ ዓዲ ተሓቢኦም ንዓይ ንሶም እዮም ኣርእዮሞ። እቲ ቆልዓ ነቲ ተባኢሳ ዘውደቀቶ ሓዉ እዩ፣ ግን ኣብ ዓሰብ ዝዓበየ እዩ። ተረዲእካ? ከይትጥርጥሮም ባእሲ ስለ ዘሎ ካብ ዓሰብ ሰብ ኣምፂኦም ነዚኣ ህፃን ቆልዓ ኣህሪሞማ ማለት እዩ። ሕጂ እቲ ቆልዓ መልክዑ ልክዕ ነቶም ገዛ ስለ ዝመስል፣ ምስቶም ገዛ ፀብ ስለ ዝነበረ፣ እቲ ባእሲ ቁሩብ ስለ ዝነበረና ኢላ ወዲያው ክርድአኒ ይደንጉኹን ኢላ። ሽዑ ኣንታ ርድኡኒ፣ ኣንታ ርድኡኒ እንዳበልኩ ኣዊ ሓወይ እውን ኣዊ ጎዮም መፂኦም ክልተ ሰባት ኢላ። ክንዲ ደሓን ዲኺ ዝብሉኒ ቀዳመይቲ ዝሓተቱኒ፣ ዋ ኣንቲ እንታዋይ ኢኺ ዘይንፈልጦ ኣለሊኽዮ ዶ ኢሎምኒ ኢላ። ብጣዕሚ ዝገርመካ ማለት እዩ። እቲ ናታ ማህረምቲ ዘይኮነ ኣገዲስዎም፣ ተፈሊጡ ዶ ኣይተፈለጠን እቲ ቆልዓ ዕድል ረኺቡ ነይሩ ተዝኸውን እውን ክቐትላ እዩ ማለት እዩ። ግደፍዎ ጥራሕ ናይ ምላይ ፅቡቕ ገይረ እየ ለልየዮ። ዓዲ እንተረሓቐ ደሙ ርሑቕ ኣይኮነን፣ ኣብዚ ዓዲ ዝተፈጠረ ቆልዓ ኢለዮም ኢላ ማለት እዩ። ሕጂ በቲ ዕድመ ኣቲሳ ንባዕላ እቲ ከምኡ ዓይነት ኣዘራርባ በዚ ባእሲ ቀፂሉ ተመሊሱ ሃሪምዋ ክስን ገለን ኮይኑ ማለት እዩ። ሕጂ ኣብቲ ዓዲ ዋላ ሓደ ዓገብ ዝብል ሰብ ኣይነበረን ማለት እዩ። ቆልዓ ናይ ጁኒየር ትምህርታ ወዲኣ ሻሙናይ ክፍሊ ናብ ምዒ መሓዛ ሚድል ስኩል፣ ኣይ ሚን፣ ዓዲ ቀይሕ ትመፅእ ማለት እዩ። ኣብኡ ምስ መፃኹ ኢላ እቲ ሓዉ ወዲ ክላሰይ ኮይኑ ኢላ። ወዲ ትምህርተይ ኮይኑ ብትምህርቲ ንተሃላለኽ ኣብ ሓደ ክላስ ኮይና ቀፂልና ኢላ። እዛ ዘረባ ብምሉእ እቲ ተምሃራይ ክተሓማመየለይ፣ በቃ መሓዙተይ ካባይ ይርሕቃ ጀሚረን፣ ብጣዕሚ ዝቐርባኒ መሓዙት ኣጆኹ ዝብላኒ ዝነበራ፣ ምክንያቱ ኣብቲ ከተማ ሰብ ኣይትፈልጥን እያ። ኣቦሓጎኣ ዓባይኣን ኣቦሓጎኣን ክትኣሊ ኣብ ሃገረሰብ እያ ዓብያ እታ ቆልዓ፣ ምስኦም ማለት እዩ። ስድራኣ ኣብ ዓዲ ቀይሕ እዮም። ሕጂ ካብቶም ፋሚሊ ናታ ተፈልያ እያ ዓብያ። በቃ ዋላ ንሳተን ክቃናጠዋለይ ብጣዕሚ ብዙሕ እዩ እቲ ዘጋጠማ እታ ቆልዓ ማለት እዩ። በቃ ስማሲ ምሩር ኮይኑ ማለት እዩ። ኣብ ከምዚ ደረጃ ከላ ናብ ካልኣይ ደረጃ ዓዲ ቀይሕ ሚድል ስኩል እቲ ዘዕለልኩኻ ቤት ትምህርቲ ሓሊፋ ማለት እዩ። ሕጂ ኣብቲ ሚድል ስኩል ምስ ኣተወት ጠቕላላ መውፅኢ መእተዊ ስኢና፣ ጠቕላላ ማለት እዩ። ክትመሃር ኣይከኣለትን። ሕልፍ ሓሊፍዎም። ዝገርመካ ነገር እሳ እታ ቆልዓ ከማን ነዚ ስም ኣይትፈልጦን እያ። ጆን ሲና ኢሎም እዮም ዝፅውዕዋ ነይሮም። ጆን ሲና እንድሕር ተባሂሉ ንሳ ማለት እዩ። ምክንያቱ ጆን ሲና ሰብ እንዳሃረመ በቃ ወዳኢት ሰብ እያ እዚኣ፣ በላዒት ሰብ፣ ቀታሊት ሰብ እያ። በቃ ስም ኣውፂኦምላ። ሕጂ ብጣዕሚ ዝገረመኒ ፓርት እንታይ እዩ፣ ምስቲ ንሕና ኣብ ዓዲ ቀይሕ ደጋጠመና ነገር ከነፃፅሮ ከለኹ እቶም መምሃራን ናቶም ፓርት ይገብሩ ነይሮም እዮም ኣብቲ ናህና ግዜ ማለት እዩ። እዛ ቆልዓ እዚኣ ከምኡ ከጋጥማ ከሎ ግን ካብ ተምሃራይ ጀሚርካ ክሳብ መምህር ዋላ ሓደ ኣብ ጎድና ጠጠው ዝበለ ሰብ ኣይነበረን። ትምህርቲ ካብ ትመሃረሉ ተብክረሉ በዚ እዩ። ዓመታት ከምኡ እንዳበለ ይሓልፍ። ይሃርምዋ፣ ብመንደቕ ዘሊላ ትኸይድ። ፋይናሊ ኢላ እንዳጎየዩኒ በቃ ከምዚ ሙድ ይሕዙለይ ኢላ በቃ። ረያ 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 እንደውስ ኣቲ ተሸፈኒ፣ ኣቲ ስኽ ጨጉርኺ ተመሺጥኪ ኣለኺ፣ ኣቲ ከምዚ ኩኒ እንዳተባሃለ ደድሕሪኣ እንዳጎየዩ ኣብ ቤት ትምህርቲ ነቲ መምህር እንተነገረቶ ጭራሽ እንታይ ኢሉኒ ኢላ፣ እሞ ትኽእሊ ዲኺ ትገብሪ ዲኺ ንስኺ ኢሉኒ ኢላ። ኢማጅን መምህር እዩ። ዋ ኣነ ደኣ እንታይ እንዳበልኩ ክኽእል? እንተ ዝኽእል ደኣ ከምኡ ክብሉኒ ከለዉ በሊዐ ጠረብ ዘየብሎም። ብድሕሪ እዚ ሞራለይ ተተንኪፉ፣ ደካማ ኮይነ፣ ዋላ እቲ ማለትሲ ኣይፈርሕን፣ ብጣዕሚ ስትሮንግ እየ ነይረ ኢላ። እታ ቆልዓ እንዳጀጀወት ትምህርቲ ምምሃር ስኢና፣ በቃ ዳርጋ ካብ ትመሃረሉ ኣብ ገዛ ኮፍ ትብለሉ በዚሑ ማለት እዩ። እዚ ካበይ ዝበቆለ ይመስለካ ኣሎ? እቶም ካብ ዓዳ ካብቲ ገጠር ሒዞሞ ዝመፁ ወረ እዩ ማለት እዩ። ሕጂ እቲ ህዝብና ኩሉ ግዜ ምስቲ ንፋስ እዩ ዝኸይድ። ኣብዘን ክልተ ሰለስተ ዓመታት ኣብ ዓዲ ቀይሕ ዝነበርኩሉ ግዜ ትብል ንሳ፣ ሓንቲ መዓልቲ ሓንቲ ቆልዓ ካብዚ ኩሉ ተማሃራይ ሰከንደሪ ማለት እዩ፣ ሓንቲ ጓል ኣክቲቪስት፣ ኣይ ቲንክ ስፖርተኛ እያ ነይራ እታ ጓል። እሳ ጥራሕ ክጎዩኒ ምስ ረኣየቶም፣ ዋንታ እንታይ ጌራትኩም ኢላቶም፣ ጓል ክላስ እያ ኢላ። ኢቭን ኣይትፈልጠንን፣ እተን ምሳይ ዝዓበያ ኩለን የለዋን ኢላ። እሳ ኣብ ዓዲ ቀይሕ ተወሊዳ ዝዓበየት እያ። እንታይ ጌራትኩም? እውይ ሓፍተይ ንዕናባይ ንዕናባይ ኢላ ኢዳ ዘርጊሓ፣ በቃ እቲ ሓደ እምኒ ድርቢ፣ ኣብ ውሽጢ እቲ ካንቸሎ ሚድል ስኩል እየ ዝብለካ ዘለኹ። ምስ ተቐበለትኒ ክነጥፈኪ ኢና ኩሎም እዞም ኣወዳት ናብኣ ኢላ። ሕጂ ኣነ እቲ ሰኪሐ ስለ ዝኾንኩ በቲ ዝገብርዎ ነገር ሃዲመ ትኽ ኢለ ብኡ ገይረ ወፅየ ካብቲ ቤት ትምህርቲ ወፅየ ኣብ ፍዳሴ ልበይ ክሳብ ዝጠፍአኒ እየ ዝኸይድ ኢላ። ኣርኪቦም ክሳብ እንዳ ኣዳራሽ ባህታ ሓጎስ ትፈልጦ እንድሕር ኮንካ ክሳብ ኣብኡ ጎዮምን ኢላ። ጉያ በቃ ይጎየ ኢላ። በቃ እንዳጎየኹ እንዳጎየኹ ሽዑ ወተሃደራት ረኺቦም ኢላ ማለት እዩ። ወተሃደራት ምስ ረኸበት ናብቶም ወተሃደራት ምስ ተኣለየት እቶም ወተሃደራት ነቶም ሰለስተ ድዮም ኣርባዕተ እንተዘይተጋጌ እቶም ወተሃደራት ሒዞሞም ማለት እዩ። ምስ ሓዝዎም ኣብኡ ብጣዕሚ ቀፂዖሞም ኢላ። ብጣዕሚ ሰንቢዶም። እንታይ ኮንኪ ምስ በሉኒ ነብሰይ እንቅጥቀጥ ይበኪኤ ከምዚ ከምዚ ኢሎም ምስ በልኩስ ብጣዕሚ እዩ ሰንቢዱ እቲ ሓላፊ ኢላ። ብጣዕሚ ሰንቢዱ። በቃ ክመሃር ኣይከኣልኩን። ኣብ ትምህርቲ ከምዚ ገይሮምኒ፣ ሕጂ ከዓ ደድሕረይ ጎዮም ኢለ ምስ ነገርክዎ ኩሉ ፅሒፉ ኣብ ገዛ ኣትዩ ኣረጋጊኡ፣ ኣጆኺ ንምንታይ ከምዚ ኢልኪ ትበኺ? ዘመድ የብልክን ድዩ? መምህራንኪ ስለምንታይ ዘይትነግሪ? ስለምንታይ ከምዚ ኢልኪ? ከምዚ ንሳ ተሰኪፋ ዘይነገረት መሲልዎ ማለት እዩ። ድሕሪኡ እዞም ወተሃደራት ነቶም ቆልዑት ቀፂዖም፣ ነቶም ዝጎየይዋ ናብቲ ቤት ትምህርቲ ከይዶም፣ ኩሉ ምስክርነት ሒዞም፣ ነቲ ዝነበረ ሽዑ ዳይሬክተር፣ ሽዑ ዝነበረ ደሓን ባዕሉ ይፈልጥ እዩ። ካብቲ ማእከል ከተማ ዓዲ ቀይሕ እቲ ዳይሬክተር ከማን ባዕሉ ማለት እዩ፣ ናይ ሽዑ ዳይሬክተር ዝነበረ። እዚ ኩሉ ሪከርድ ሒዞም ከይዶሞ ማለት እዩ። ኣብዚ ቤት ትምህርትኩም ከምዚ ዓይነት ወንጀል ይፍፀም ኣሎ። ያ፣ ፅቡቅ። ሕራይ። ተባሂሉ ማለት እዩ። ብከምዚ እታ ቆልዓ እሳቶም እውን ፍርዲ ይረኸቡን ፖሊስ እውን ከይዱ፣ በቃ ጭራሽ እቲ ፖሊስ ንክርእየኒ እዩ ፈሪሑ ኢላ፣ ፍርሓት ነይርዎ ኢላ። በቃ ኣብ ከምዚ ህዋ ከሎ እታ ቆልዓ ትምህርታ ኣቋሪፃ ካብቲ ከተማ ጠፊኣ ማለት እዩ።